ሰላም ከመይ ጸኒሖም ክቡራንን ተኸታተልቲ ናቲ ሚድያ ንሎማዓንቲ ዝበልና ዮም ዜናታት እናሒዝና ቀሪብና ኣለና ንኽትከታተሉና እንዳዓደምና ላይክ ሼር ሳብስክራይብ ብምግባር ድማ ቤተሰብ ንኽትኮኑ ንዕድም ኣዘራራቢ ፖለቲከኛ ጀዋር መሓመድ ካብ ኣውሮፓን መንግስቲ ቀዳማይ ሚኒስተር አብይ ኣሕመድ መልእኽቲ ሰዲዱ ኣሎ ኣልጸጸትም ዝብል ርእሲ ዘለዎ ጽሑፍ መጽሓፍ ንምምራቕ ካብ ኬንያ ናይሮቢ ናብ ጀርመን ከተማ ቲልበርግ ዝተጓዓዘ ፖለቲከኛ ጀዋር መሓመድ ብኣማርኛ ኣብ ዘስምዖ መደረ ኦሮሞቶት መንግስታቱም ምውዳእ ሰልቺና እዩ ክብል ተዛሪቡ ኣሎ ንሕና ምስታንኮምን ባንኮምን ወያነ ካብ መንግስትነቶም ኣወጊድናዮም ኢና መንግስቲ ተኺልና ኢና ዝበለ ጀዋር መሓመድ እቲ ሕዚ ኣብ ኢትዮጵያ መንግስትነት ዝመርሕ ዘሎ መንግስቲ ቀዳማይ ሚኒስተር አብይ ኣሕመድ ድማ ሃገር የፍርስ ኣሎ ክብል እዩ ከሲስዎ ዘሎ ከም ኦሮሞ ዘካየድናዮም ቃልሲ ዝመጻናሉ መንገድን ኣየጣዓሰናን እዩ ዝበለ ጀዋር መሓመድ ሕዚ ግን እቲ ኣብ ኢትዮጵያ ዘሎ ብልጽግና ዝመርሖ ስርዓት ሃገርና የፍርሳ እዩ ዘለክ ህዝቢ ዕለታዊ ስራሕቲ ፈጺሙ ገዞ ክምለስ ኣይከኣለን ቁጠባዊ ህይወት እውን ኣዝዩ ከቢድ እዩ ዘሎ ክብል እዩ ተዛሪቡ ንሕና መንግስቲ ንምፍራስ ዘይኮነ ኣብቲ ሃገር ዘሎ ሕማቕ መንግስትነት ክነስተኻኸል ኢና እንደሊ ክብል ተዛሪቡ ኣሎ ጀዋር መሓመድ እየተናገርኩ ያለሁት ምንድን ነው አልጸጸትም አይቆጨኝም የሚለው የእኛን ታሪክ አብረን የሰራነውን ታሪክ የነበረውን ጨቋኝና አፋኝ ስራን ለመለወጥ በሀገር ቤት ከቄሮ ጋር በውጭ ሀገር ከዲያስፖራው ማህበረሰብ ጋር የሰራነውን ታሪክ የነበረውን በደል እያየን ከማልቀስ ባለፈ አጥንተን ተመራምረን ተዘጋጅተን እቅድ አውጥተን በአነስተኛ መስዋዕትነት ታንክና ባንክ ይዘው ሲጎርሩ የነበሩትን ቦታ ሲያዙ ናው አሁን ባለው ሁኔታ መንግስት መገልበጥ ፈልገው ነው መንግስት ለመጣል ፈልገው ነው ብለው እየተንቦቆቦቁ ነው አላማችን መንግስት መገልበጥ አይደለም እኛ መንግስት ገልብጠን አሳይተን ሰልችቶናል ኦኬ አላማችን ባለፉት ሁለት ዓመት ተኩል ስንወተውታቸው በጆሮቸው ስንመክራቸው ስለምንናቸው ስንማጸናቸው ፍራቻ ስለመሰላቸው ጆሮአቸውን ደፍነው ሀገርን ይዘው እየሄዱ ነው እኛ እየወደቀ ያለ መንግስት ሀገርና ህዝብን እንዳይወድቅ ከወደቀ በራሱ ጊዜ ይወድቅ ሀገርን አፍርሶ በህዝባችን ስም እየነገደ የህዝባችን ስም ይዞ መቃብር እንዲገባ ላለመፍቀድ ነው እየተንቀሳቀስን ያለው ማለት ነው ይህ ስለሆነ ለሀገራችን ህዝቦች ያለኝ መልእክት ኢትዮጵያ በታሪኳ ታይቶ የማይታወቅ አደጋ ውስጥ ነው ያለችው የኢኮኖሚው ችግር በየቦታው ያለው ጦርነት የመንግስት መልመስመስ ሀገሪቷን ወደ ከፍተኛ አደጋ እያደረሰ ስላለ እያልኩ ያለውን እያለን ያለነው we need to wake up ህዝባችንና ሀገራችን ወደማይመለሱበት ከፍተኛ አደጋ ከመግባታቸው በፊት ድምጻችንን ከፍ አድርገን እየለመንናቸው እየተማጸንን ያለን ከፈጠራችኋት ብልጽግና የምትባል ደሴት የኢትዮጵያን ህዝብና የኢትዮጵያን ሀገር የማይመስል ደሴት ውጡና የኢትዮጵያን ህዝብ ኑሮ ተመልከቱት ህዝቡ ወጥቶ አርሶ መግባት አልቻለም ልጁን ትምህርት ላይ ማዘር መላክ አልቻለም ቤቱ ህፃናቱን መመገብ አልቻለም ይህ ሁኔታ የሀገርን ቀጣይነት ለከፍተኛ አደጋ ያደረሰ ስለሆነ ሁሉም ተረባርቦ ወደ መለስ ያስፈልጋል ለዚህ ትልቁ ድርሻ የመንግስት ሆኖ ሳለ መንግስት ግን አምራር ላይ ያሉት ሰዎች ግን ከቀን ወደ ቀን እየባሰባቸው ጥጋባቸው በአፍንጫቸው ሊወጣ ጫፍ ላይ የደረሰ ስለሆነ ያ ጥጋባቸው ወደ ማንመለስበት ኪሳራ ሀገራችንን ከማስገባቱ በፊት ተረባርበን ህዝባችንና ሀገራችንን ማዳን አለብን የሚመልክ ነው ያለው በስፋት ምን ዋይ በጉዳይ ይሆናል በሐሊእ ሓበሬታ ተስፋሕፋሕቲ ሓይልታት ኣብ ምዕራብ ትግራይ ሕዝውን ሓደሽቲ ምልሻታት ኣብ ምስልጣንን ምምራቕን ተጸሚዶም ከም ዘለዉ ተገሊጹ ባይተ ጌታቸው ረዳ ዝምራሕ ጊዜያዊ መምሕዳር ትግራይ ድማ ዝተጣየሻሉ ዕላማ ረሲዑ ኣብ ካሊእ ፖለቲካዊ ሕቶኽቶ ጊዜ ክሓልፍ ምምራፁ ድማ ንብዙሓት የቆጣ ኣሎ እዚ
የተከዘዘቦች ብዝብል ስልጡን ዘለው ብደመቀ ዘውዲ ዝምርሑ ዕጡዋት ተስፋሕፋሕቲ ሓይልታት ኣብ ወልቃይት እንትኾን ከምዚኦም ዝበሉ ስልጠናታት ኣብ ምዕራብ ትግራይ ኮነ ኣብ ከባቢ ጸለምቲ ጥንኩር ብዝኾነ መልክዑ እዮም ተጠናኺሮም ዝቕጽሉ ዘለዉ። እቲ ዝበዝሕ ክፋል ትግራይ ንጸላእቲ ኣረኪቡ ደቂሱ ዘሎ ብኣይቶ ጌታቸው ረዳ ዝምራሕ ምምሕዳር ግን ብዛዕባ እዚ ዋላ ሓንቲ መግለጺ ከውፅእ ኣይከኣልን። ንትግራይ ዘመሓድር ዘሎ ኣካል ብዛዕባ ኣብ ኢድ ጸላእቲ ዘለዋ ከባቢታት ዝካየድ ዘሎ ሓደሽቲ ናይ ዕጡዋት ስልጠናታት ግን ዋላ ሓንቲ ብጭቕ ኢሉ ኣይፈልጥን። እዞም ዘይሕጋዊ ስልጠናታት ብስርዓት ብልጽግና ኣንፈትን ትእዛዝን ብመከላከያ ኣዘዝቲ ዝካየድ ዘሎ እዩ። ጊዜያዊ ምምሕዳር ግን ምስ ውዕል ፕሪቶርያ ብምትሓዝ ነዚ ብምቋም ሓንቲ መግለፂ እውን ከውፅእ ጽዕንቶ ክገብርን ብዘይምኽኣሉ ንብዙሓት ኣገራሚ ጉዳይ ኮይኑ ይቕጽል ኣሎ። ወረርቲ ሓይልታት ነቶም ብህይወት ከይነብሩ ዘጥፍዎም ተጋሩ ኣስክርናቶም እውን የጥፍዎም ከም ዘለዉ እናተሰምዐ እዩ። ምጥፋእ ምልክታት ብጅምላ ሬሳታት ዝተቓጸለሎም ቦታታት ምዕራብ ትግራይ ብሰፊሕ ይካየድ ከም ዘሎ እዩ ዝግለጽ ዘሎ። ኣብዚ ጉዳይ ኣዲቡ መብርሂ ዝሃበ ጎይቶኦም ሃይለ ስላሴ እዚ ሓድሽ ምስሊ ኣብ እዋን ኩናት ትግራይ ብቢቢሲ ዝተጋለጸ ብጅምላ ናይ ዝተቐተሉ ተጋሩ ሬሳታት ብጎንደር ዩኒቨርሲቲ እናተመርሑ ብኬሚካላት ዘቃጽልሉ ሓድሽ ምስሊ እዩ። ወረርቲ ሓይልታት እቲ ኣብዘን ቦታታት ዝፍጽምዎ ብኬሚካልን ሓውን ተጠቒምካ ሬሳታት ብጅምላ ናይ ዝተጨፍጨፉ ተጋሩ ምዕራብ ትግራይ ምቅጻል ብቢቢሲ ምስ ተጋለጸ ብቐጥታ ዝጀመርዎ ስራሕ ነይሩ። ነተን ዝተጋለጻ ቦታታት ብሓምለዋይ ኣግራብ ምልማዕ ከም ውጽኢቱ ዝተጸንዐን ዝተዋደደን ስርሖም ድማ እቲ ብኬሚካልን ሓውን ተጠቒሞም የዕጽምቲ ኣሽሓት ተጋሩ ምዕራብ ትግራይ ዘቃጸልሉ ቦታታት ድሕሪ 1 ዓመትን 7 ወርሕን ነዚ ኣብ ምስሊ ትርእይዎ ዘለኹም ሓድሽ ምስሊ ክሕዝ ገይሮሞ ኣለዉ ኢሉ ኣሎ። ወሲኹ ድማ ወረርቲ ሓይልታት ብኹሉ ነገር ድቃስ ሲኢኖም ኣብ ምስራሕ ይርከቡ፣ ንሕና ዝተወረርና ድማ ኣብ ሓያል ድቃስ ኣለና ክብል ነዚ ሕዚ ዘሕዝን ፍጻመ ገሊጽዎ ኣሎ። ጊዜያዊ ምምሕዳር ቀዳማይ ሰላም ጸጥታን ትግራይ ምውሓስ ናይ ትግራይ ዳግመ ሕወየት ክረጋገጽ ምግባር ውዕል ፕሪቶርያ ክትግበር ምግባር ዓድና ክንምልስ ተመዛበልትና ክምለስ ኩሉ ናብ 2013 ዝነበረ ክምለስ ምግባር ጀኖሳይድ ትግራይ ብዘይሻራዊ ኣካል ክጻረር ምግባር መረፃ ትግራይ ምችውነት ምፍጣር ዝብል እኳ እንተኾነ ብሰንኪ ኣብ ውሽጢ ምምሕዳርን ሕወሓትን ዘሎ ሕምስምስ ጊዜያዊ ምምሕዳር ትግራይ ካብዚኣተን ከይዓወተ 2 ዓመታት እናደፈነ ይርከብ። ብዛዕባ እቲ ኣብ ትግራይ ዝረአ ዘሎ ሕመቕ ኣመልኪቱ ተኸታተልቲ ሓሳባት ዝጽሕፍ ዘሎ ካሳ ሃይለማርያም ብወገኑ ኣርባዕተ ኣሰላልፋ ሓይልታት ሓደጋ ትግራይ ከም ዘሎ እዩ ዝገልጽ። ኣሰላልፋ ሓይልታት ሓደጋ ትግራይ ኣብ 4 ሰሪዕና ንሪኦ። ቅድሚኡ ግና ኣብ ዝሓለፈ ዓመት ንዝተረኸበ ሓደ ውሽጣዊ መረዳእታ ብልጽግና ኦሮሞ ሓቢርና ንርአ ዝብል ካሳ ሃይለማርያም ዝርዝሩ ብምቕጻል ድማ ዓሚዪ ኦሮሞቶት ኣማኸርቲ ኣብዪ ንኣባዱላን ግርማ ብሩን ሓዊሱ መሬት ትግራይ ብዝምልከት ምስ ረብሓ ኦሮሞ ኣተኣሳሲሮም ደጋጊሞም ንኣብዪ ለበዋ ኣቕሪቦምሉ ነይሮም ብዝብል መዘኻኸሪ ብምሃብ ዝስዕብ ሓሳብ ተላዒሉ ከም ዝነበረ እዩ ዝገልጽ። እቲ ኣብ ትግራይ ኩናት ክውላዕ ቆጣል መብራህቲ ሂቡ ዝወረደ ዶናልድ ትራምፕ ዳግማይ ክምረጽ እውን ኩናት ትግራይ ኣበርክቶ ከም ዝገበረሉ ተገሊጹ። ምምሕዳር ባይደን ነቲ ኣብ ትግራይ ተወሊዑ ክሳብ ሕዚ ኣብ መላእ ኢትዮጵያ ዝቐጽል ዘሎ ኩናትን ጀኖሳይድን ሓዊስካ ዘስዕቦ ሰፊሕ ግህሰት ሰብኣዊ መሰልን ዝሃቦ ግብረ መልሲ ኣብ ስደት ንዝነብሩ ትውልደ ኢትዮጵያውያን ኣወጢዑ ዶናልድ ትራምፕን ውድብ ሪፐብሊካንን ንክምረጹ ከም ዝደረኾም ተገሊጹ ኣሎ። ማዕኸን ዜና ናሽናል ኣብ ዝዘርግሖ ዜና ከም ዝሓበሮ ጆ ባይደንን ውድቦም ዲሞክራትን ኣብ ትግራይ ኣብ ዝተኻየደ ጆኖሳይዳዊ ኩናት ኣብ ምእላይ ንዘርኣዮ ዘሕቱል ኣካይዳታትን ከምኡውን ሕዚ ይቕጽል ብዘሎ ኩናትን ኣብ ኣሜሪካ ብዝተኻየደ ሃገራዊ መረፃ ትውልደ ኢትዮጵያ ኣብ ሕቡራት ኣሜሪካ ንውድብ ዲሞክራት ብምጉሳይ ንውድብ ሪፐብሊካን ንክመርጹ ከም ዝተገደዱ ኣረዲዮም። ኣብ ትግራይ ብዘጋጠመ ከቢድ ደማዊ ውግእ ስዒቡ ብኹሎም ሓይልታት ዕጡቓት ንዝተፈጸመ ጀኖሳይድን ካልእ ግህሰት ሰብኣዊ መሰልን ብጆ ባይደን ዝምራሕ መንግስትን ውድብ ዲሞክራትን ዘርኣይዎ ሸለልትነት ንብዙሓት ተጋሩ ቅሬታ ኣሕዲሩ ከም ዘሎ ዝፍለጥ እዩ። ብዓብይኡ ግን ኣብ ልዕሊ ትግራይ ኩናት ክቕጽል ዝደልዩ ዝነበሩ ኣሃዳውያን ሓይልታት እቲ ኩናት ኣብ ትግራይ ከይተኻየደ ምትራፉ ጥራሕ ከይኮነስ ኣብ ኣምሓራ ብምቕጻሉ ሓሪቖም ኣብቲ ዝተኻየደ መረፃ ብኻርዲ ድምፂ ንኽቐጥዕዎም ከም ዝደረኾም እዩ ተገሊጹ ዘሎ። ኣብዚ ግዜ ግን ተጋሩ ኮነ እቶም ሕዚ ኩናት ጠጠው ክብል ዝጠልቡ ዘለዉ ናይ ኣምሓራን ኦሮምያን ዲያስፖራ ሕዚ እውን መዕለቢ ክግበረሉ ብዘይምኽኣሉ ኣብ ዘበን ትራምፕ ቅልጡፍ መፍትሒ ንክመጽእ ተስፋ ከም ዘለዎም ገሊፆም እዮም። ኣብዚ ሕዚ እዋን ኣብ ትግራይ ዝተኻየደ ከቢድ ደማዊ ውግእ ብመሰረት ውዕል ፕሪቶርያ ደው ክብል እኳ እንተኸኣለ ብሰንኪ እቲ ዝተኻየደ ውግእ ዝተመዛበለ ህዝቢ ሕዚ እውን ናብ መርበቱ ከይተመለሰ ብወገን ትግራይ ዘለዉ ወገናት ክገልጹ እንከለዉ እቶም ትውልደ ኢትዮጵያ ኣሜሪካውያን ድማ
ኩናት ኣምሓራ ትኹረት ዘይሃበ ምሕዳር ጆ ባይደንን ውድቦም ዲሞክራትን ንዘይምምራፅ ከም ዝወሰኑ ከም ዝገለጹ እቲ ማዕኸን ዜና ነቶም ትውልደ ኢትዮጵያውያንን ኣሜሪካውያንን ብምዝርራብ ጸብጢቡ። እቲ ሕብረተሰብ ናብ ውድብ ሪፐብሊካን ገጹ ብምዛር ዶናልድ ትራምፕ ኣብ ልዕሊ ኣፍሪካ ብሓፈሻ ብፍላይ ድማ ኣብ ልዕሊ ትግባረ ስምምዕ ፕሪቶርያ ፖሊሲ ኣሜሪካ ከቐይሮ እዩ ዝብል ተስፋታት ከም ዘሎ ድማ እቶም ብወገን ትግራይ ዘለዉ ወገናት ገሊፆም እዮም። ኣብ ዝሓለፉ 4 ዓመታት ፍሉይ ልኡኽ ሕቡራት ኣሜሪካ ኣብ ቀርኒ ኣፍሪካ ዝኾነ ኣምባሳደር ማይክ ሃመር ክሳብ 20 ግዜ ተመላሊሶም እዮም። ብመንፅር ውፅኢት ክዕቀን ከሎ ግን ዝፈየድዎ ነገር ከም ዘየለ ተስፋ ዘቑርፅ ርእሰ ጉዳይ ምዃኑን ወሲኾም ሓቢሮም እዮም። ብተወሳኺ ሕብረተሰብ ኢትዮጵያ ብኩሎም ኣሜሪካውያን ዝቃለሱ ዘለዉ ቁጠባዊ ጉዳያት ናሃሪ ዋጋ ዕዳጋ፣ ዋጋ ክራይ መንበሪ ኣባይትን ስእነት ስራሕን ሓዊሱ ሰማይ ዓሪጉ ኣብ ዘለሎ እዋን ምምሕዳር ጆ ባይደን ኣብ ክንድን ሃገርን ህዝብን ኢትዮጵያ ምርኣይ ንውልቀ መለኽቲ ከም ዝደገፉን ብመንገዲ ኣህጉራዊ ትካል ገንዘብን ባንኪ ዓለምን ገደብ ዘይብሉ ልቓሕ ክወሃብ ምግባሮምን ተወሳኺ እምነት ምንባር ከም ዝተሰኣኖም ወሲኾም ገሊፆም። ኣብ ኢትዮጵያ ሕግን ስርዓትን ኣብ ዝተዳኸመሉ ምልክት ኣብ ዘንሰዓርረሉ እዋን ጎንፅን ህውከትን ኣብ ዝተፈላለየ ክፋላት እዚ ሃገር እናተባራኸተሉ ኣብ ዝኸደሉ ዘሎ እዋን ኣብ ዕድመ ስልጣን ዶናልድ ትራምፕ ክመሓየሽን እዛ ሃገር ናብ ዝሓሸ ህይወትን ርግኣትን ንክምለስ ከም ዝሰርሑ እውን እምነት ከም ዘለዉ ድማ ኣብርሆም እዮም። ሶማልያ ኣብ ባይቶ ፀጥታ ተዓዊታ ሰራዊት ኢትዮጵያ ብህፁፅ ካብ ሶማልያ ክወፅእ እውን ተኣዚዙ ኣሎ። ከቢድ ዲፕሎማስያዊ ስዕረት ንስርዓት ብልፅግና ባይቶ ፀጥታ ውድብ ሕቡራት ሃገራት ኮይኑ ተመዝጊቡ ኣሎ። ሶማልያ ኣብ ናይ ትማሊ ኣኼባ ባይቶ ፀጥታ ሕቡራት ሃገራት ዝሃበቶ ጽኑዕ መርገፂ ንሉዓላውነታን ሓድነታን ደጊማ ድሕሪ ምርጋፃ ኣብ ተልእኾ ኣውሓዝ ሰላም ሰራዊት ሕብረት ኣፍሪካ ኢትዮጵያ ከም ዘየልይዋ ንኣባላት ባይቶ ፀጥታ ብምሕባር ሕቶም ቅቡል ኮይኑ ኣሎ። ብቐዳማይ ሚኒስተር መለስ ዜናዊ ዓቃቢ ሰላም ከም ዝኾነ ዝዝከር ኮይኑ ሕዚ ሓሰን ሼክ መሓሙድ ሰራዊት ኢትዮጵያ ንብረቱ ተቐሊሉ ካብ ሶማልያ ክስጎግ ወሲኑ ኣሎ። እዚ ምዕባለ ተጋሩ ካብ ዓቃቢ ሰላም ተኣርዮም ተሰጊጎም መሃይኦም እውን መንግስቲ ኢትዮጵያ በሊዕዎ ኣብ ዘለሉ ወቕቲ እዩ። ልዕሊ 10,000 ወታደራት ኢትዮጵያ ካብ ሶማልያ ክወፁ ተገዲዶም ብሰራዊት ግብፂ ክትኩ ድማ ተወሲኑ ዘሎ።